سلام كبرات تخاتلتي كاسيد ميديا نلومي تاريخ التقرأ جنة إرتراوي جرنال أمان بكير عندهم إجل مسؤول له بس أمنا خدكاتلو يعد نسومال زنقطقط أنبسا أوغادين جرنال أمان مكير عندهم بإسران حدن سنة شنش عتمئتن إسران أربعة تولد ولدو ننقص فانو زقطت جيجنا خمس ولدو خيتردهم شو عتقزي عللهم بحوغس تقبلوه كساب عقم أدام زبصح كواسكيسون بمعباي كساب عسر تخل تخبلي أمهاروه جرنا الأمان مكيل عندهم ناو تهدرنا هيوتو أب سودان كارتونز جمّر هوينو بتجزيتي هاسعوي تطبيا بفاشتاوي سرعة مسولني توريرا أب سنبرت الأوان مسجل حربني تاني تطبيا ويان نمكلاس مدبه إذا خمزي لخلو أب سدة عباي بريطانيا تعقو سنبرين نقص سنجست هاي لسلاسة بحاجز إنجليز ناب سلطان نمبلاس ناب سودان توعزه من إسي أمان ستفدر أقاد أمي بمتقام بحاجز أسفها وسن مس نقص ترى خبرين جرنا الأمان أنصار طليان كقالس كمز دلي ننقص هايل سلاسة حبرم نقص هايل سلاسة نسخا تمرتخا طراي جبر نحنا بحاجز انجليزي إثيوبيا حرح نجبرائنا بولو جرنا الأمان نزيب مقوام أنا تماهيري إنجليز طاليان عرب تجرنيا من باب صحاف كم سخيل زي وتحضر نمهان بقى يكون عنديو بولو قدامو هايل سلاسة بزلو فلطت تجرمو نام كونناوي بيت تمرتي كأتو فقدلو بتجزيتي بمنجست إنجليز أب تحت مرحنة كولونيل أردون جتس محادر زنبري أب كتما كارتوم صوبا أبز بحال كبابي قدس جورجيس وتحدراو تمرتي ككتات الجمرة نشد الشوارحي وتحدراو تعليم بمقسام نقص هايلا سلاسة كولونيل أردون جت كم قدما وان أزازي سراوي السودان مصطفى أبز ترخبلو بمختل حالة أميتي تمرعي أبد أوان جرنا الأمان مكيل عندهم كاب تمرعتي تسابلال بمبال كاب قدامه وقرمه نقص هايلا سلاسة شلمات تقبله أب تحساس شحنتش أتميتن أربعان بكولونيل أردوين جت زمر حيلي بمخان أنصار طريان متقعتهم جمرو أبتي أب متكل فنة سلام دبر ماركوسكم ودما أب أوراج أصوصا أفوكسن كبيدن وقزر أجيك النت شالك أما عرق توابو دحر الطليان مسعرو قنبت حمشت شحنت شعتم إذن 4 حدن عمة مرات فرنجي
ሃፀይ ሃይለ ስላሴ ካብ ስደት ናብ ኣዲስ ኣበባ ኣብ ዝተመልሰሉ ሓደ ካብቶም ላዕለዎት መኮንናት ዝዓጀቡ ነበረ። ሰራዊት ኢትዮጵያ ብዘመናዊ ሰራዊት ኣገባብ ኣብ ዝተጠየሰሉ እዋን እውን ሓደ ካብቶም ዓብ ተራ ዝነበሮም መኮንናት እዩ። ጀነራል ኣማን ሚካኤል ዓንዶም። ጀነራል ኣማን ኣብ ትግራይ ግዝኣት ዝነበሩ ሻምናይን 17 ክፍለ ሰራዊት ኣዛዚ ኮይኑ ድሕሪ ምስራሕ ብ1947 ብዝነበሮ ንኡት ስራሕ ደረጃ ሌተናል ኮሎኔል ተዋህቦ። ጀነራል ኣማን ሚካኤል ዓንዶም ብዝነበሮ ወታደራዊ ተመክሮን መልከት ቋንቋ እንግሊዝን በሚያዝያ 12/1951 ሰራዊት መሪሑ ከም ዓቃብ ሰላም ናብ ኮርያ ወፈረ። ጅግና ጀነራል ኣማን ሚካኤል ዓንዶም ኣብ ኮርያ ኣብ ዝነበረሉ እዋን ምስ ላዕለዎት ኣዘዝቲ ሰራዊት ውድብ ሕቡራት ሃገራት ዘይሰማምዑ ጉዳይ ተፈጥረ። ዘይመሰማምዑ ምክንያት ድማ እዚ ዝስዕብ ነበረ። ጀነራል ኣማን ሚካኤል ዓንዶም ሒዝዎ ዝኸደ ሰራዊት እቶም በዓልትነት ዝተጠቕዑ ኣዘዝቲ ሰራዊት ንዓቕሚ ጸሊም ኣፍሪቃዊ ጅግና ጀነራል ኣማን ሚካኤል ዓንዶም ብምስትንዓቕ ንኣማን ምክትል ኣዛዚ ሰራዊት ብምግባር ዋና ኣዛዚ ጻዕዳ ገበርዎ። በዚ ዝተቆጠዐ ቆራጥ ጅግና ኣማን ድማ ሒዘዮ ዝመጻእኩ ሰራዊት ባዕለየ ዝመርሖ እንተዘይኮይኑ እዚ ክብረይን ክብሪ ሃገረይን ዘጉድል ስራሕ ብምዃኑ ንሃገረይ ክምለስ እየ ብምባል ውሳነ ኣፍለጠ። ብዝተፈላለየ ኣካላት ወላ እኳ ስርሑ ብምክትል ክቅፅል እንተለመኑ ሰራዊተይ ወይ ባዕለይ ወይ ንዓደይ ብምባል ኣብ ወሳኒኦም ጸኒዖም ንሃገሩ ተመለሰ። ቅያሩ ድማ ሙሴ እርገቱ ዝተባሃለ ኮሎኔል ተመደበ። ጀነራል ኣማን ካብ ኮርያ ድሕሪ ምምላሱ ናብ ዓዲ እንግሊዝ ብምምራሕ ወተሃደራዊ ፍልጠቱ ንምዕባይ ኣብ ካምበርሊን ኮሌጅ ተማሃረ። ካብ እንግሊዝ ኣብ ዝተመልሰሉ ኣብ 1953 ብርጋደር ጀነራል ማዕርግ ረኸበ። ኣብ 1961 ብግርማሜ ንዋይን መንግስቱ ንዋይን ድሕሪ ዝተፈተነ ዕልዋ መንግስቲ ኣብ ኣሜሪካ ኣብ ሃርቫርድ ዩኒቨርሲቲ ትምህርቱ ዝከታተል ዝነበረ ጀነራል ኣማን ብንጉስ ሃይለ ስላሴ ተፀዊዑ ኣብ ሃራርጌ ዝነበረ ሳልሳይ ኣንበሳ ክፍለ ሰራዊት ኣዛዚ ኮይኑ ተሾመ። ብ1964 ኣብ ኦጋዴን ምስ ሶማል ኣብ ዝተኻየደ ኩናት ብዝነበሮ መሪሕ ተራ ድንቂ ወተሃደራዊ ጥበብን ኣብ ልዕሊ ሰራዊት ሶማል ዝተጓናጸፎ ዘይርስዕ ዓዋትን የበረሃውና አንበሳ ኮዳት ተራሱ አሸዋ ልብሱ እንኳን ለጠላት አልሰሳም ለነሱ በመባል ተገጠመሉ። በመላ ህዝብ ሰራዊትን ልዑል ፍቅርን ክርክርን ዝነበሮ ጀነራል አማን ሚካኤል ዓንዶም መስመን ሰያድ አዘስቲ መኮንናት ዝነበሩ ርክብ ከም አዛዚ ዘይኮነ ከም አርኮም ዝቆርቦም ዝነበረ ጀነራል አማን ሓደ ካብኣቶም መንግስቱ ኃይለ ማርያም ነበረ። በቲ ግዜቲ ኣብ ሳልሳይ ክፍለ ሰራዊት ተመዲቡ ዝሰርሕ ዝነበረ
መንግስቱ ብማዕረግ ከዓብዩ ልዕል ግደ ዝነበሮም ጀነራል አማን እዮም ነይሮም። ካልእ ጀነራል አማን ኣብ 1961 ኣብ ዝተኻየደ ዕልዋ መንግስቲ ደጊፍካ ተባሂሉ ማዕርጉ ብዘይከኣለ ብዝነበሮ ዘይከሓት ወታደራዊ ተራ ኣብ 1966 ሜጀር ጀነራል ረኸበ። ንሰራዊቱ ከም ኣቦን ወደን ብፍሉይ ፍቕሪ ዝመርሕን ዝሕብሕብን ናይ ምብራህ ዓቕሙ ዝተመስከረሉ ብወታደራቱ ኣድናቖት ዘትረፈ ብተፈጥሮ ሕበብ ዘይፈቱ ሓሳባቱ ብናፃ ዝገልጽ ብጉቦ ዘይሕመ ጭዋ ደፋር ጀነራል እዩ ነይሩ። እቲ ካብ ህዝብን ሰራዊትን ልዑል ኣድናቖትን ክብርን ተቐባልነትን ዝረኸበ ጀነራል አማን ዓንዶም ብንጉስ ሃይለ ስላሴ ከም ስግኣት ስለዝተጠመተ ካብቲ ልዑል ተቐባልነት ዝረኸበሉ ውትድርና ብምስሓብ ኣብ 1966 ኣባል ናይ ሕጊ ምክሪ ቤት ገይሩ ሰየሞ። ንዝተወሰነ ዓመታት ምስ ኣገልገለ ድማ ኣብ ነሓሰ 7 1972 ካብቲ ዝፈትዎ ሞያ ውትድርና ብጥሮታ ተፋነወ። ጀነራል አማን ሚካኤል ዓንዶም ኣብ 1974 ልዑል ምንቅስቓስ ተምሃሮ ኣብ ዝነበረሉ ግዜ ካብ ኣባል ሰራዊት ፖሊስ ዝተዋፅኡ ደርጊ ዝተባህለ ጉጅለ ንንጉስ ሃይለ ስላሴ ጀነራል አማን ሚካኤል ዓንዶም ከም መራሒኦም ክሾመሎም ሓተቱ። ንጉስ ሃይለ ስላሴ ብመሰረት ሕቶ ኣዋሃድ ኮሚቴ ደርግ ኣብ ነሓሴ 1974 ንአማን ዓንዶም ሌተናል ጀነራል ማዕረግ ብምሃብ ሓለቓ ሰራዊት ገይሩ ሰየሙ። እዚ ከምዚ ኢሉ ከሎ ሰራዊትን ፖሊስን ኣብ ዝገበርዎ ኣኼባ መስከረም 13 1974 ንንጉስ ሃይለ ስላሴ ካብ ስልጣን ከም ዝወረደ ብወግዒ ኣወጁ። ካብዚ ብምቕፃል ጀነራል አማን ዓንዶም ናይ ደርጊ ኣቦ ወንበር ናይ ሚኒስትር ምክልኻል ምክሪ ቤት ሚኒስትር ምክልኻል ጠቅላላ ኤታማዦር ሹም ሓለቓ ሰራዊት ኮይኑ 4 ኣገዳስቲ ስልጣን ሂቦም ሸምዎ። በቲ ግዜቲ ንኣባል ደርጊ ዘይኮነ ስልጣን ዝሃብሉ ምክንያት ንንጉስ ነገስቲ ግርማዊ ሃይለ ስላሴ ካብ ስልጣን ኣውሪዶም ባዕሎም ስልጣን ምስ ዝሕዙ ህዝቢ ኣይቅበለናን እዩ፣ ስለዚ ብሰራዊትን ህዝብን ተቐባልነት ዘለዎ ኣብ ስልጣን ምስ ዝመጽእ ይሕሸና ብምባል እዮም ነዚ ቦታ ብቑዕ ዝነበረ ድማ ጀነራል አማን ሚካኤል ዓንዶም ስልጣን ሃብዎ። ብተወሳኺ ኣባል ደርጊ ዝነበረ መንግስቱ ሃይለ ማርያም ፈታዊ እዩ ስለ ዝነበረ ጀነራል አማን ስልጣን ንኽሕዝ ልዑል ግደ ካብ ዝተፃወቱ ሓደ ነበረ። ኣብ ኢትዮጵያ ልዑል ስልጣን ዝረኸበ ጀነራል አማን ኣብቲ ግዜቲ ኣብ ኩናት ዝነበረት ክፍለ ሃገር ኤርትራ ብምምራሕ ናይ ሰላም ፃውዒት ኣቕረበ። ኣብ ኤርትራ ሰላም ንምምፃእ ይሕግዙን እዮም ዝበሎም ብርጋዴር ጀነራል ጎይትኦም ገብረዝጊ ኣዛዚ ፖሊስ ኤርትራ ገይሩ ሰየሞ። ኣብቲ እዋን 1974 ታሕኤ ማለት ጀብሃ ህዝባዊ ሓይልታት ሓርነት ኤርትራን
ማለት ሻዕብያን أو وكزاجر أبحيال كنا زهتن كرت حوات دك حنت هاجر ترايزو يكونه دك حنت مهزأن ون دم زفاس سلوز نبر وانينيو بجرنا الأمان كاب أسمراخ شمبولوس سلاكو عبيت عدي مشايخنا أششتن زتلاكو أك سلام قديفهم نتم دم كفاسسو صنحوهم دقم عليهم أسمرات ورسو بتجزيه أبكنا تحت الزنبرو حالة جبهان شعبيان تداغيمهم كلون بدمساسهم تولي تساق حيل زحاتته الزازي كان أي أبيتاو سراويت زنبرة جرنال تفري حجز بزي مركاو أنصر صره أول حمس كرم شحنتش عتميتن 74 جرنال أمان أبالات درج حزو ناب أسمرا بملاس أب سبا ستاديوم أشحات تزبب مقاب إرتراويان زتقرب اللهم عدل كتقوملو درجي نإرترا زلو نايت حدثو معبالن بمننصار إتوبياو النت تقبلهم بسلام كنبرو بمتحسساب شماغل أبزحات أرغزي مرسخب وحبيرو ناب أديس أبابا تملسه جرنال أمان مكيل عندهم مس بيت مخر منسترات بزعما مفتح قد إترا أبز ما يتقولو زنبرا غزي شالك أمان قستو هايلا مريم أبي صحفو تخلو حبريتا سلزبتحو نشالك نافو شالك أبرهانو كمون شامبل موغوس حزو بهندبت أب أخيبات رخبه قد إرترا أقدمو درق سلزي تما يتقولو زرربو خيك تسلت إزاز مسل حساب مزقربه جرنا الأمان دما بيت مخري مستما يتقولون وسانا مسحلفن دقيمو مصدر كزات يقولون منقص هايلا مريم مرسي أبو بدحرزي شالك أمنقستو نحالا في زبطاز نبره كولونيل تسفاي ولد سلاسة جرنا الأمان كيف لتقب مستيرنا إرترا بملآخ أبقود إرترا زنبرو خناتات حبريتا كأكب قبره كولونيل تسفاي ولد سلاسة حبريتا أكيو مستمرزي حدار 15 دحر قدري شالك أمنقستو خصوص نايدرق أخيباخ كهد صوع أبتا أخيبا جرنا الأمان كم قدم محل أستاف منستر مكرهال قزاو بلايني كم زرقبو تقبره شالك أمنقستو أخيبا كولونيل تسفاي ولد سلاسة ناب إرترا خيدو زلهلو كنتات حبريتا خمزة أكبان صبصابو خمزة قرب بمحبار أخيبا كفتة أبت زتقبر صبصاب شعبيان جبهان زتبهالو حالتات كمان مزيان على حيلهم أسمرا أكبيبهم أبزخون أوان أسمرا تقضازيرهم منقست وجو تداليهم علو كشمقلو زتلاقو كنتات عزيبهم زتلاقو وقتهم دقاهم ريهم كم زورسو هزبو ونلبو كم شفل بمحبار تدرى بحيل أنت زي تلعهو إرتراخ نتسألي بمحبار صبصابو أقربه نصبصاب كولونيل تسفاي ولد سلاسة تقوم جرنا الأمان كابي زمصاك صبصابي زي يلو دحر من الدار كنتات إرترا بخوينات زي كنا بسلام يسفتح زيادة سراويت أمن كله زقدد صقم فطريو زي أنا بعليه زي زول خصو زخونه نعي قدف بي بمبال نأخيبن يداد أرد شالك أمنقستو بانصارو واتحدرات كيواقو تقيرو سراويتنا كتاماتاتن تخبيب تقنصلت وغنات حيلوم أناخيروم منقست خونو تداليوم تدرب حيل عين الأخن مبال دلت تقنصلت وغنات بملعب مبال
حساباته أفسست شالق أطنافون كالوت نادرك أبلاتون نمنقص هاي مريم دقف بدحرزي سراويتنا بإرترا خل أخن زي كل أخن بتمنسي توسني بجكا سلسته نادركي أبلات دما ناب إرترا سراويت كل أخ دمصحابو جرنا الأمان يلا أخن تلكم جيجا زلو مكانايز برجيت كل أخ حسابو أعربه يخون مبار قرص مرت إرترا نتانكتاتن درعات مكاين بحافشان مكانايز مقعزيا مجا أيقونن كيناتون كبيد بمخانو كخيز زلو أقار سراويتي إلوم نحاسابو داقماي أبالات درك تقوم جرنا الأمان عندهم دما أنا كوتن مدل جرنا لكم إسرع عمت أزوسكي بمبال زقربو تقومو زسمعو أين برن أب حساباتهم بمدرع أقار سراويت ناب إرترا خيد توسني دحيرو جن حساب جرنا الأمان مكير عندهم قلع كم زنبره جيجا زنبره مكاناي سراويت ناب إرترا خيد كم زنبرو زبوزحو أبالات درقي ترديوهم مختل أبوهم بردرقي زنبره شالق منقص هاي مريم أبوهم برجرنا الأمان كيف لديه كاب حدار 4 كساب 6 نمجمرا غزي أب أدس أبان كبابي أنزلكو بوليسن أحد سراويتن أبزلكو بلو معسكرات زيرو كنز الزراربه بريديون غازيت أن تحمره وتوسخي بريديون غازيت أن كابست عليه شالك منقصتو بحزب سراويتن تقبالتنا نغرق كبستوابها بمقلسي كمزي بالميرو جزيوي أم حدار الدرقي نمل أحزب السراويت الإثيوبيا إثيوبيا تقدم زبل قال أبالنا بوليس السراويت زحقوها من قصاص أبال درق زبرحو إثيوبيا زفرتهم من إسي مقنع هذا زغنين فقر حقر زحنبو وقراز قلت في الساند والسجقنا تبايلو كزن تول جمرين شالق منقصتو جزء حلوز أموتو سلطان قدمو مسراويت بمندلاي تقبالنت مركاب بتكهات سرح كم زنبري نياد دباباي مستير قوني جنرال أمان زحازو سلطان نبحاس دليل كم زلوون أعمده شالق منقصتو زقبرو زنبري كم مرخب بزحان سمعه جنرال أمان عندهم كلمة حزين أنا مسارحي بابيت أكونكون بمبال سرحو قديفو أبوزو خوف بالي أبحدا 16 كام مرة حيل عير وكوننات كمرة الزنبرو حميم بمبال كيمة زترفي جرنا الأمان أبزق ألم عالتات أبسرح بزي مركبو جرنا الأمان تأشيرو ويتقاتلوا زبل ورا أما اللعت سأبا كان الزحة جمري جنرال أمان سرح بزي مفارو زي تحسب صدم كيف تقر شالق أطنافو تكات تلو برهانو بايه شالق مكرياكم ودما كورونيل تسفاي ولد سلاسي غزو نمرد تأكدو جرنا الأمان كير زبلو بوزح مخانو مزولو وجل درك سرح كم زي كأن نسب على زمرز أم شو عتم كوناتن كاب درك زمرز شو عت نادرك أبالات طلع لعسر 4 أبالات كمرزو درك تحدثوا استرف أبالات درك حساب عقلي تزقرب حساب هيرو جرنا الأمان عندهم درك بتينو سلطان خدد صباح حساب تبعيو تواري شمقلتي نجرنا الأمان نفس الحكم الناس مساء منوو أبكا كما زنافز نبرو ورد تدع أبقون بيت منقصي زركب مع بيت أنا كركبن
بتلفزيون تمحلالف حزبي كالرقابين أبسمم تبزيحو تفعلالي نصبحت نقو أبالات درقن ጋዜጠኛታትን ካሜራታት ተኺሎም ክጽበይዎ ጀነራል አማን ግን ከይመጸ ተረፈ። አባላት ደርግ ዘጋጠመን ሻለቃ መንግስቱ አበሩ። ሻለቃ መንግስቱ ቴሌፎን ጀነራል አማን ክጥለፍ ለኮሎኔል ተስፋዬ ወልደ ስላሴ አዘዘ። ተስፋዬ ናይ ጀነራል አማን ናይ ቤት ጽሕፈትን ገዝኡን ስልክ ብምጥላፍ ክከታተሎ ድማ ጀመረ። ጀነራል አማን መስ ጀነራል ግዛው በላይነ መስካሎት አዘዝቲ ደርግ ኸስራና አይከአለን ዝብል ድምፂ ጠሊፎም ንመንግስቱ ኃይለማርያም አቅረብሉ። ሻለቃ መንግስቱ ነቲ ዝተጠልፈ ንጀነራል አማን ንምጥቃዕ ካብ ስልጣን ከወርዶ ጽቡቕ አጋጣሚ ሆነ። ነዚ አጋጣሚ ጥቃም ድማ ጉባኤ ፀውዐ። አባላት ደርግ ድማ ካብ ዘለውዎ ተፀውዖም ኣብ ኣኼባ ተረኹ። ሕዳር 22/1974 ንገለ አባላት ደርግ ብዛዕባ አማን ኣዘራረቡ። ሕዳር 22/1974 ድሕሪ ቀትሪ ብመሪሕነት ሻለቃ መንግስቱ ጠቕላላ ናይ ደርጊ ኣኼባ ተኻየደ። ኣብቲ ኣኼባ ጀነራል አማን ክመርሓና ክጠቕመና ኢልና መሲስናዮ እንተኾነ ሓቢርና ክንሰርሕ ኣይከኣልና። ካብዚ ሓሊፉ ንደርጊ ንምብታን ምስ ገለ ኣባላት ኮይኑ ክቃወም ጀመሩ። ናይ ኤርትራ ጉዳይ ድማ ሰራዊት ከይንቀሳቐስ ብምእዛዝ ንሓድነት ኤርትራን ኢትዮጵያን ዝፀዓሩ ከም በዓል ቢትወደድ ኣሰፋ ከም ዝእሰሩ ገበረ። ሕጂ ድማ ናብ ኤርትራ ወታደራት ከይለኣኹ ምባል ተቃዊሙ ክኸይድ ምስ ተወሰነ ድማ መካናይ ሰራዊት ክኸይድ ኣለዎ ብምባል ድሕሪ ኣኼባ ኸርዩ ስራሕ ካብ ዘይኣቱ ሰሙን ሓሊፉ ይርከብ። ሻለቃ ኣጥናፉ ኮሎኔል ተስፋዬ ካልኦት ናይ ደርግ ኣባላት ከይዶም ስርሑ ክምለስ ለምኑ። ንሱ ግን ምስ ሓደ ፀቢብ ጉጅለ እንተዘይኮይኑ ኣይሰርሕን እየ ብምባል ሻለቃ መንግስቱ ክሱ ኣቕረበ። ሻለቃ መንግስቱ ፀብጻብ ክሱ ድሕሪ ምቕራቡ ናብ ሰራዊት ብምኻድ ኣዘራሪብና ዝበሉ ኣባላት ደርጊ ፀብጻብ ከቕርቡ ገበረ። ሻለቃ ተስፋዬ ገብረ ኪዳን ምስ ኣብ ኣዲስ ኣበባን ናዝሬትን ዝርከቡ ኣባላት ሰራዊት ከም ዝተራኸበ ሰራዊት ናብ ስልጣን ዘምጻእዎ ንሱ እዩ። ሕጂ ኣይሰርሕን እንተኢሉ ኣና ኣይምልከተናን ናትኩም ጉዳይ እንተኾነ ግን ካብ ኣሲርኩም ትቐልብዎ ንምንታይ ከም ቀዳሞት ሰበስልጣን ስጉም ዘይትወስዱ ኢሎም ብምባል ፀብጻቡ ኣቕረቡ። ሻለቃ ዘገየ በየነ ተመሳሳሊ ሓሳቡ ሃበ። ጉዳይ ንዝርርብ ክፍቲ ምስ ኮነ ናይ ደርጊ ናይ ሰሜን ንዑስ ኣባል ዝኾነ ሻለቃ ነሲቡ ታየን ካልኦትን ጀነራል አማን እዚ እንተገይሩ ንምንታይ ተፀውዒ ዘይሕግር እንተዘይኮኑ ናይ ስልጣን ውድድርን ድሌትን ኣሎ ማለት ምባል ኣቕረቡ። ናይ ሳልሳይ ክፍለ ሰራዊት ተወከልቲ ጀነራል አማን ብሓቂ ገይርዎ እጠውን ከይድና ከነዘራርቡ ዝብል እጠውን ኣቕረቡ። ሻለቃ መንግስቱ ጀነራል አማን ምጽዋዕ ኣይድልን እዚ ሓሲድ ምስማዕ ይኣክል ምባል ሻምበል ተስፋዬ ወልደ ስላሴ ናይ ገዝኡ ቴሌፎን ዝጠለፎ ናይ ጀነራል አማን ድርብ ከም ሰምዕዎ ገበረ። በቲ ዝተቐድሐ መሰረት ጀነራል አማን ካብ ዝተዛረቦም ምክትል ኤታማዦር ሓለቓ ሰራዊት ሜጀር ጀነራል ግዛው በላይ ነው። ኣነ አማን ምስ እዚኦም ከመይ ገይረ ክሰርሕ ይኽእል? መንግስቱ ባዕሉ ናይ ሓደ ክፍለ ሎጂስቲክ መኮንን ዝተፈላለዩ ሓርጭ ገይሩ ክብል ይስምዕ። ጀነራል ግዛው ግን ጎይታየ ሰማሚዕኩም ተሰርሕኩም ይሓይሽ ንሶም ኣብዚ ደረጃ ዝኣጥፍዮም ዘለዉ ይብሎ። ኣነ እኮ ንኸምኹም ዓይነት ናይ ጀነራላት ክብየ ዝማውኩ ዘሎ
ክብል ድማ ኣማን ይውሰድ ተወሳኺ ምሳልሳት ፍቅር ኣዘዝቲ ብርጌድ ምስ ኮሎኔል ካሳ ገብረ ማርያም ኮሎኔል ጌታቸው ባልቻ ደርጊ ከስርሐና ኣይከኣለን ብል ቴሌፎን ክዘራርብ ከሎ ተመሊኡ ሰራዊት ምልዓል ሰራዊት ምርካብ ኣብ ዝገበሮ ፈተነ ናይ ቴሌግራም መጥፋት ኣብ ትሕቲ ቁፅር ደርጊ ኣተወ ሻለቃ መንግስቱ ተወሳኺ ኣረፈ ሽዑ ተጋባእቲ ዝሰምዕዎ ናይ ጀነራል ኣማን ድምፅን ናይ መንግስቱ ተወሳኺ መግለፂ ሓሳባቶም ኣቀየሩ ገለ እውን ብዘረባ ጀነራል ኣማን ተቆጠሩ ኣኼባ ቅድሚ ምጅማሩ ሻለቃ በየነ ዝእዘዙ ገዛ ጀነራል ኣማን ክሕልው ሓላፍነት ተዋሂቦም ነበረ እንተኾነ ግን ብዘይ ዝኾነ ትእዛዝ ሓለውኦም ገዲፎም ከም ዝኸዱ ዳንኤል ኣሰፋው ሓበሬታ ኣብፅሐ እዚ ልዑል ስምባዘ እኳ እንተፈጠረ ብቁልጡፍ ግን ካብ ቤት ፅሕፈት ደርጊ ካልእ ሓለዋ ከም ዝለኣኽ ገበሩ ኣብ መወዳእታ ውሳነ ንምሕላፍ ሕዳር 23 1974 ቀዳም ንግሆ ክርከቡ ተነጊርዎም ኣኼብኦም ኣፀው ቀዳም 23 ሕዳር ኣብ ቤተ መንግስቲ ዝርከብ ቤት ፅሕፈት ደርጊ ዝርከብ ኣዳራሽ ኣኼበኛታት ተኣከቡ ኣብቲ ከባቢ ረሻት ዝፀዓና ጂፕ ዝዓይነተን መካይን ዝዓጠቑ ወታሃደራት ድሩዓት መካይንን ነበሩ ኣብቲ ኣኼባ ኣባላት ደርጊ ንኡስ ደርጊ ኣባላት ፈፃሚ ኮሚቴን ዝተፈላለዩ ሓለፍትን ብመሪሕነት ሻለቃ መንግስቱ ሃይለማርያም ኣጀንዳ ብምሃብ ንግሆ ሰዓት 8 ተጀመረ መንግስቱ ሃይለማርያም ናይ ዝቐደመ መዓልቲ ኣኼባ ብምዝኻር ተሪር ስጉምቲ ምውሳድ ከም ዘድሊ ድሕሪ ምሕባር ጀነራል ኣማን ኣብ ትሕቲ ቁፅፅር ንኽውዕል ንዳንኤል ኣሰፋው ትእዛዝ ኣመሓላለፈ ነቶም ኣቐዲሞም ኣብ ትሕቲ ቀይዲ እትዮሞም ዝነበሩ ኣባላት ስርዓት ሃይለ ስላሴ ዝነበሩ ኣመልክቱ ድማ ወተሃደራት ንምንታይ ኢኹም ኣሲርኩም ፀብሒ ደርሆ ትምግቦም ዘለኹም ብምባል ይዕዘም ዝብለው ዋርዲ እስራት ፀብሒ ደርሆ ምሽታት ኣሰልቺና ዝብሉ ብተወሳኺ ድማ እስራት ምስ ዝሃድሙ እንታይ ክፍጠር ከም ዝኽእል ትሕትዋ ኣይንብል ብምባል ከረድእ ፈተነ ኣብ ማእከል ኣኼባ እውን ስምዒት ዝተሓወሶ ክትዕ ተፈጥረ ከም ዝሓሰቦ ክኸደሉ ጀመረ ሻለቃ መንግስቱ ሓሳባትኩም ዝተፈላለየ ካብ ኮነ መርማሪ ኮሚሽን ተሓተቲ እዮም ዝበሎም ብቐዳማይ ደረጃን ዕንወት ሃገር ዝሕተቱ ውሳነ ክንመሓላለፍ ኢና በሎም በዚ ኣኼበኛታት ድሕሪ ምስማዕ ናብ ቀፃሊ ውሳነ ናይ ገለ ሰባት ስም እናፀውዑ ሓደ ሓደ ርእቶታት ድሕሪ ምስማዕ ድምፂ ምሃብ እውን ነበረ 51 ካብ 100 ካብ ተጋባእቲ ድምፂ ምስ ዝህቡ በዓል ስልጣን ዝነበረ ናይ ሞት ፍርዲ ክወሃብ ምዃኑ ተሓበረ ብድሕሪ እዚ ናይ ዝኾነ ርእይቶ ከይሓተቱ ናይ ደርጊ ናይ እስራት ኮሚቴ ኣመሓዳሪ ዝነበረ ሻለቃ ጌታቸው ሽበሺ ዝርዝር ከንብብ ገበረ ካብዚ ኣቐዲሙ ቀዳማይ ሚኒስተር ኣኽሊሉ ሃብተወልዲ ብምጅማር ንኹሎም ጠንቂ ጥሜት ነይሮም ዝተባሃሉ ካቢነ ሚኒስተራት ናይ ሚኒስተር ዜና ሓለፍቲ ናይ ዘበነ ንጉስ ሃይለ ስላሴ በዲሎም ዝተባሃሉ ሓለፍቲ ዝርዝር ኣስማት ዝተፀውዐ ተጋባእቲ ድምፂ ክህቡ ጀመሩ እዚ ከምዚ ኢሉ ከሎ ኣብ ማእከል ጉባኤ ኮሎኔል ዳንኤል ኣዳራሽ ብምእታው ወተሃደራዊ ሰላምታ ሂቡ ጀነራል ኣማን ሚካኤል ዓንዶም ኢዶም ክህቡ ፈቃደኛ ኣይኮነን ክብል ፀብፃብ ሓበሬታ ሃበ ሻለቃ መንግስቱ ካብ ማንም ርእይቶ ከይሓተቱን
ከይተጸበየን ኢዱ እንተሂቡ ጽቡቕ እንተዘይኮኑ ደምስስዎ ብምባል ትእዛዝ ኣመሓላለፈ። ብድሕሪዚ ድምፂ ምሃብ ድሕሪ ምቕጻል 59 ሰበስልጣን ነበር ናይ ሞት ፍርዲ ተወሰነሎም። ውሳነ ክፍሊ ፀጥታ ምክልኻል ኣመሓዳሪ ቤት ጽሕፈት ኮሚቴ ክፍጽሞ መምርሒ ተዋህበ። ውሳነ ከም ዝተፈጸመ ካብ ናይ ደርጊ ንኡስ ኮሚቴ ተዓዘብቲ ተመደቡ። ብድሕሪዚ ኣኼባ ተዛዚሙ ነናብ ዝተመደቡ ውሕዶም ትእዛዝ ክጽበዩ ተገብረ። ሰዓት 5 ድሕሪ ቀትሪ ከባቢ ማዕርፎ ነፈርቲ ከቢድ ተኹሲ ስለ ዝተሰምዐ ታንክታትን ድርዓት መካይን ናብ ድምፂ ዝሰምዑሉ መምራሕ ቆራጥ ተባዕ ጅግና ጀነራል ኣማን ሚካኤል ዓንዶም ኢደያ ሂብልሉ ስለ ዝተተኮሰ ኩነታት ዝኸበዶም ሓለውቲ ሓገዝ ስለ ዝሓተቱ ነበረ። ሓንቲ ታንኪ ካንሸሎ ጥሒሳ ቤቱ ክሳብ ተኣቱ ተተኮሰ። ክቡራት ተኸታተልቲ ካሴት ሚድያ ኣብ መወዳእታ ደቓይቕ ጅግንነት ጀነራል ኣማን ዓንዶም ከመይ ነይሩ በቲ ግዜቲ ኣባል ፀጥታ ደርጊ ዝነበረ ብዓይኒ ዝረኣዮ ኣብ 2001 ዓመተ ምህረት ካብ ዝፀሓፎ ናይ ዓይኒ ምስክር መደበይ ክዓጹ ኣብቲ ግዜቲ ኣነ ወዲ 20 ዓመት መንእሰይ ተራ ኣባል ፀጥታ ነይረ። ሽዑ ግዜ በቲ ዝተፈጥረ ዘይምስምማዕ ጀነራል ኣማን ሚካኤል ከይሃድም 24 ሰዓት ወተሃደራትን ሲቪል ዝተኸዱ ኣባላት ፀጥታን ተኸቢቡ ኣብ ጽኑዕ ሓለዋ እዩ። ኣቐዲሞም ሓለዋ ዝነበሩ ብኣናብ ምትካእ ዕድለኛታት እዮም ነይሮም። በታ መዓልቲ ድሕሪ ቀትሪ ንጀነራል ኣማን ክሕዙ ዝመፁ ፈጥኖ ደራሽ ዝበሃሉ 3 ፖሊስ ዓረር እቲ ከም ኣንበሳ ዝጓዘሉ ዝነበረ ጀነራል ኣማን ኣብ መሬት ተጸድዑ። ኣዛዚ ሓለቓ 50 ዝነበረ ንዓለም ክፋነዋ ከሎ ዝተረፈ 2 ወተሃደራት ድማ ቆሰሉ። ድሕሪዚ ክሳብ ዝመሲ ዝደፍር ኣይተረኸበ። እንታይ ተሓሲቡን ተወሲኑን ኣይፈልጥን። ምሸት ከባቢ ሰዓት 8 ፈረቓን ጦር ሓይሎች ሆስፒታል ኣከባቢ ክልተ ሃገራት ኩናት ኣውጆም ዝዋግእሉ ቦታ መሰለ። ብሓቂ እቲ ዝነበረ ትርኢት ንሓደ ሰብ ንምሓዝ ዝግበር ዘሎ ስርሒት ተባሂሉ ዝእመን ኣይነበረ። ታንክታት ወተሃደራት ኣዛዝን ተኣዛዝን ጽርግያ ኣዕለቕለቑ። መጀመርያ ብውሽጥን ብደገን ምልውዋጥ ተኹሲ ተኻየደ። እቲ ምስ ጣልያን ዝገጠመ ናብ ኮርያ ዝወፈረ ኣንበሳ ኦጋዴን ጀነራል ኣማን ሚካኤል ዓንዶም ግን ኣይተኻእለን። ብፎኪስ ብረት ክገጥምዎ ዘይከኣሉ ወተሃደራት ደርግ ታንክ ጀነራል ኣማን ዝዓረደሉ ገዛ ተኲሳ ክትፍንቁሎ ጀመረት። ጀነራል ኣማን እውን ብግዲኡ ቦታ እናቐያየረ ግብረ መልሲ ሃቦም። እቶም ጅግና ተባሂሎም ማዕረግ ክስየሙ ዝብህጉ ወተሃደራት ወላ እኳ ዝተረፈ ዘሎ ክሳብ ዘይመስል ኣብቲ ከባቢ ተተኣከቡ ሓደ እኳ ደፊሩ ክገጥሞ ይረኣየ። ኩሎም ርእሶም ብድሕሪ ታንኪ ሓቢኦም መስኪን ተራ ወተሃደር ክሞተሎም ግባ እንዳበሉ ይጭድሩ ነበሩ። ድሕሪ ዝተወሰነ ምልውዋጥ ተኹሲ ግን ብወገን ኣማን ድምፂ ተኹሲ ደው በለ። ሕጂ እውን ደፊሩ ንውሽጢ ዝኣቱ ፍጡር ተሳኒ ዓብዪ ዘሎ ኢሎም ብሕሳብ ዝደፍር ኣይነበረን። ብድሕሪዚ ሓደ ኣዛዚ ፖሊስ ንሓደ ካብቶም ናብ ቤት ጀነራል ኣማን ዝጉዑ ዝነበሩ ምፅዋዕ ንዓ ተመለስ ንስኻ ሕንጫል ቆልዓ ኢኻ
ኣነ ሻምበልን ኣዛዝን እንተሞትኩ ፀገም የብለይን ብምባል ብድሕሪት ኮይኖም ወተሃደራቶም ክሞትሎም ዝፅበዩ ዝነበሩ ኣዘዝቲ ክወቅስ ዝደለየ ክመስል ተዛረበ። እቲ ተራ ኣባል ግን ይሙት እምበር ንስኻ ሳትኣቱን ኢኻ ብምባል ተኸራኸሮ። ሻምበል ግን ሽጉጡ ብምምጥቃል መሪሕዎ ንውሽጢ ገዝኡ ኣቕኒዑ። ኣነ ድማ ንክልቲኦም ተኸቲለ ሰዓብክዎም። ጀነራል ኣማን ሚካኤል ዓንዶም ምስ ሙሉእ ወተሃደራዊ ክዳን ምስ ማዕርጉ ለቢሱ ታንኪ ዘፍረሰ መንደቕ ፀቂጥዎ ኣብ ፃዕሪ ሞት ነብረ። ሰለስቴና ከም ዓንዲ ጨው ደሪቕና ንዕዘቦ ድማ ነበርና። ብድሕሪ እዚ ኣብ ውኑኡ ዝተመልሰ ክመስል እቲ ሻምበል ብሓንቲ ጥይት ግንባሩ ሃሪሙ ካብ ፃዕሪ ሞት ኣገላበሉ። እቲ ሻምበል ደገ ወፂኡ ከም ዝሞተ ምስ ሓበረ ጀነራላት ቦታ ፀውዑ። ብሞት ሓደ ሰብ ተሓቋቑፉ። ኣነ ድማ ኣየ ዓለም በልኩ። ብድሕሪ እዚ ሓደ ስሙ ዘይሓስቦ ጀነራል ሬሳ ጀነራል ኣማን ናብ 4 ኪሎ ዝርከብ ቤተ መንግስቲ ሒዝናዮ ክንከይድ ሓበረና። ብዝተኣዘዝናዮ መሰረት ቁፅሪ ታርጋ 1012 ናይ ፖሊስ መኪና ፅዒንና ቤተ መንግስቲ ኣብፃሕናዮ። ሽዑ ክነብፅሖ ከለና ዘይርሳዕ ፀልማት ብምንባሩ ዘላሊ ወሰን ኢሉ ሰላምታ ድሃና። ክቡር ጀነራል ኣብ ሞትካ ብታሪክ ተወቃሲ ከም ዘይኮንኩ ንሬሳካ ሙሉእ ሰላምታ ከምዝሃብ ይመዝገበልኒ ብምባል ተወፈኒ። ብግምት ከባቢ ሰዓት 10 ፈረቓ ቤተ መንግስቲ በፃሕና። ኣብኡ መፅዓይ መንግስቱ ሻምበል ዳንኤል ኣሰፋው ብሓንሳብ ደው ሽዑ ሞት ጀነራል ኣማን ዘጠራጥሮ ድራር ይርእዎ ነበር። ብፍላይ ሻለቃ መንግስቱ ኣብ ቅድሚ ሬሳ ኮይኑ ክልተ ሽጋራ ይስከረ። ዝኣኽሎም ምስ ተዓዘቡ ሻምበል ዳንኤል ናብ ንብፀቱ ውሰድዎ ብምባል ኣዘዘ። እዚ ማለት ናብቶም ናይ ሞት ፍርዲ ተዋሂብዎም ኣብ ካርቸሊ ዝተረሸኑ ናይ ንጉስ ሃይለስላሴ ኣባላት ዝነበሩ ማለቱ ነበረ። ብድሕሪ እዚ ኣነን ሓላፊን ስራሕና ወዲእና እናብ ቤትና ኣበልና ብምባል እቲ ናይ ዓይኒ ምስክር ኣብ 1993 ዓ.ም ወይ ድማ ብ2001 ዓ.ም ፈረንጂ ምስክርነቱ መዝጊቡ ነበረ። ታሪክ እቲ ዘይፀዓት ካብ ዝኣመነሉ ናቕ ዘይብል ጅግና ጀነራል ኣማን ሚካኤል ዓንዶም ከም ዝነበረ ሓርበኛ ኣይነብርን እዩ። ታሪኹ ግን ይውረስ።